እንኳዕ ን1447 ዓመተ ሂጅራ ዒድ ዓልፈጥር ኣብጽሐኩም ኣብጽሐና ክንብል ንፈቱ። ፍሉይ ምድላው በዓል ዒድ ዓልፈጥር ናባኹም ንምባል ኣብዚ ኣብ ስቱድዮ ተራኺብና ኣለና። ምስዚ ፕሮግራም ዘይድ ተስፋይ ሓቢረ ክጸንሕ እየ። ናይ ሎሚ ጋሻና መብዛሕትኹም ትፈልጥዎ ኢኹም፣ ጋዜጠኛ ዳሞራ ያሕያ እዩ። እንኳዕ ደሓን መጻኻ፣ እንኳዕ ድማ ንዒድ ኣልፈጥር ኣብጽሐካ። ዳሞራ ያሕያ፣ ሎማዓንቲ ኣነ ንስኻይ ኣብዚ ልምግናይና ሓደ ብሓይሊ ፈጣሪ እዩ፣ ካልኣይ ኸዓ ብሰላም ኢለ እኣምን። ተነጻጻሪ ዝኾነ ሰላም ስለ ዘሎ፣ ብዛዕባ ዒድ፣ ብዛዕባ ሰላም ኢትዮጵያ፣ ብዛዕባ ሰላም ቀርኒ ኣፍሪካ ክነውግዕ እውን ስለ ዘለና እምበር፣ 2013 እንተዝኾነ ኣይመውጋዕናን። ሓደ ኢና ጸላእቲ፣ ሓደ ኢና ፈተውቲ ክንኾን ኢና ማለት እዩ። እወ፣ እንኳዕ ሓለፈ፣ እንኳዕ ላብዚ ኣብቅዐና ፈጣሪ። ኢለ እየ። ፍሉይ ምድላው ዒድ ኣልፈጥር እውን ምስቲ ናይ ሙስሊም በዓል እውን ኣጎዛጒዘ ጋሻ ክገብረካ ደልየ እሞ፣ ኣብ 2013 ድማ ኣነ ኣብዚ ኣብ ፌደራል መንግስቲ፣ ንስኻ ኣብ ህወሓት ኮይንኻ ብዜና ንጋነ ነይርና። ኣነ ካብ ሰበር ይብል፣ ንስኻ ካብኡ ሰበር ትብል። ያው እዚ ኩሉ ሓሊፉ ኣብዚ ተራኺብና ኣለና። ካብ መጀመሪኡ ናብ ውግእ ተዘይንኣቱ ጽቡቕ ነይሩ። ናብ ውግእ ኣቲኻ ወላ ግን ኣሕዋት ኮንካ ተመሊስካ ምግናይ ግን ዓብዪ ነገር እዩ። ተደፊእና ናብ ኲናት እንኣትወሉ ነገር ከብቅዕ ክኽእል ኣለዎ። ብፍላይ ኣብ ትግራይ ዘሎ ኩነታት ከዓ ይዕዘብ ስለ ዘለኹም፣ መንዳንኻይ ድማ ሕለፋይ ድማ እናተባሃልና እንታይ ንምዃን እሞ ምስ መን ክንዋጋእ? ጸሚድካሲ ምስ መን? እቶም ንደልዮም ሕቶታት ብሰላም ክንምልስ ንኽእል፣ ውዕሊ ፕሪቶርያ ብሰላም ክምልስ ዝኽእል፣ ተመዛመልቲ ምዕራብ ብሰላም ዝምለስሉ ባይታ እንድሕር ተጣጢሑ ኮይኑ፣ ፌደራል መንግስቲ እውን ተደጋጋሚ ሰምዖ ኣለና ከምኡ ይብል ኣሎ። ስለዚ ኣብኡ ዘለዉ ሕላፍ ዝላፍ ናብ መዓራረኻ ሰላም እዩ ዘሕይሽ። ጋዜጠኛ ኢኻ ነይርካ ናይ በረኻ፣ ኣብ በረኻ ኮይንካ እውን ኣንጻር ፌደራል መንግስቲ ዘለዉ ዜናታት ላሕለፍካሉ ዝነበርካ ግዜ እዩ ነይሩ። ሓሳብ ንምምጻእ መንገዲ ወይ ለለ መልዓሊ ዝኾነካ ነገር እንታይ እዩ? ውዕል ፕሪቶርያ መጺኡ ድዩ? ድሕሪ ውዕል ፕሪቶርያ ኣብ ትግራይ ዝሪኦም ዘለኹ ነገራት ግን ጽቡቓት ኣይኮነን። ሕዚ ብጋዜጠኛታት ደረጃ ወሲድኪ ስቕ ኢሎም ኲናት ዝሰብኩ ጋዜጠኛታት የለውን። ሕዚ ቴሌቪዥን ትግራይ ወላ ኣነ ወፂአ እናሃለኹ ይርኢ እኮ እየ። ይርኢ እየ፣ ወላ ድምፂ ወያነ ይርኢ እየ። ስቕ ኢሎም ብግልፂ ኲናት ሰበኽቲ ይኾኑ። ከምቲ ናይ ቅድሚ ሕዚ ኣይኮነን። ቅድሚ ሕዚ ክኾኑ እውን ኣይኽእሉን። እቶም ኣብኡ ዘለዉ ጋዜጠኛታት እውን ናይ ሰላም ጋዜጠኛታት እዮም። ስለዚ ይፈልጥዎ እዮም፣ እቲ ሰላም ይደልይዎ እዮም። እቲ ናይ ፃምእ ሰላም እኒአ ግን፣ ከምቲ ናይ ቅድሚ ሕዚ ብዛዕባ ኲናት የለን። ሕዚ ሕዚ እቲ ኣብኡ ዘሎ ኣነ እኳ ናይ ህወሓት ክብል ኣይክእልን። ኣነ ህወሓት ኣላ ኢለ ኣይኣምንን። ህወሓትስ ብህይወት እኒኣ እያ ኢለ ኣይኣምንን። ኣብ 2015 ጉባኤ ዝባረር ኣባሪራ ዞባ ደቡብ ዝኣክል ህዝቢ ሙሉእ ሓደ ዞባ ሙሉእ ናብ ጉባኤ ከይኣቲ ጌርካ፣ ተወካሊ ዘይብሉ ጌርካ ጥራሕ እሱ ኣይኮነን። ንህወሓት ዝፈጠሩ ሰባት ነቲ ጉባኤ ተቃዊሞሞ እዮም። በዓል ሃለቃ ጸጋይ፣ ቴድሮስ ሓጎስ፣ ኣባዲ ዘሞ፣ እዚኦም ልዕሊ እዞም ናይ ሕዚ ዘለዉ መራሕትስ መራሕቶም እዮም እኮ። ተተካእቲ ማእከላይ ኮሚቴ ካውንስል እዮም። እዚኦም ነቲ ጉባኤ ተቃዊሞሞ፣ መላእ ህዝቢ ተቃዊሞ፣ ቁፅፅር ኮሚሽን ናይ ህወሓት ተቃዊሞ። ነዚ ኣብዚ እኒኦ ርግፅግፅ ኣቢልካስ ጉባኤ ከካይድ እየ፣ በቃ ንእከለ እከለ ኣባሪርናዮም ኣለና ኢልካ ድሕሪኣ ህወሓት ጠፊኣ እያ እዩ ዝብል። ህወሓት የለን። ሕዚ ማ መን እዩ እንድዒ ዝኾነ ጉጅለ እዩ። እቶም ሰባት መራሕተይ ዝነበሩ እዮም። ኣብ ሰዓቶም ጽቡቓት ነይሮም ክኾኑ ይኽእሉ እዮም። ድሕሪኡ ዘሎ ኩነታት ግን ሕዚ ህወሓትስ ዋላ ኣብ ፌስቡክ እውን ትጽሕፍ ተለኹ ነበር ህወሓት እናበልኩ እየ ዝጽሕፍ። ሓደ ሓደ እዮም ይቃወሙ። ንምንታይ ኢኻ በቃ ነበር እያ። መረጻ ቦርድ እውን ሰሪዝዎ እዩ እኮ። ሓደ ውድብ ውድብ ክኸውን እንተኾይኑ ናይ ሕጊ ተቐባልነት ክህሉ ኣለዎ፣ ናይ ህዝቢ ቅቡልነት ክህሉ ኣለዎ እያ። ኣብ ህወሓት ክልቲኦም እዚአን የለን። ስለዚ ህወሓት ኣይኮን። እቲ ሕዚ ዘለና መረጻ ቦርድ ተመዝገቡ ህወሓት ኣይፈልጦን ኢሎም እንትን ዘብልዎ ዘለዉ እኮ ባዕሎም ኣብ ስልጣን እናሃለዉ ለውፅዎ እዮም። ባዕልኻ ኣብ ስልጣን እናሃለኻ ዘውፃእኻዮ ሕገ ይግዛእ እንተልካማ ሽፍትነት እዩ። ሕዚ ኣይኮነን፣ ሕዚ ዘሎ ስርዓት ዘውፅኦ ኣይኮነን እኮ እዚ። ባዕልቶም ኣብ ስልጣን እሞ ባዕልኻ ኣብ ስልጣን እናሃለኻ ዘውፃእኻዮ ሕጊ ምስ ወረድካ ኣይግዛእ እንተልካማ እዚ ሽፍትነት እዩ። ንመን ደኣ ኢኻ ኣውፂኻዮ? ንኻሊእ ክትገዝአሉ ጥራሕ ዲኻ ኣውፂኻዮ? ብስሩ ኣብ ትግራይ ዘሎ ኩነታት እውን ከምኡ ኣሎ። ስለዚ ወላ ናብቶም ሚድያታት እውን ንመፅእ ዘለና ኣብ ቀረባታት ኣብዚ ወርሒ ክልተ ወርሒ እዚ ከባቢ ወላ ኣብቶም ሚድያታትና ቃሕ ለይብሉ ነገራት ትዕዘብ ኢኻ። ኣብ ኩለን ሚድያታት እውን ሓደሽቲ ካድረታት ተመዲቦም ስለ ዘለዉ እቲ ኩነታት ክሓምቕ ይኽእል እዩ። ክሓምቕ ይኽእል እዩ። ይሕመቕ ግን ዋላ እሶም እቲ ህዝቢ፣ ህዝቢ ትግራይ ኣነ እኒኹ እንደ ማእኸል ኣብዚ ኣለኹ፣ መቐለ እውን ይመላለስ እኮ። ኩናት ይኣኽለና። ኣቦ፣ ወዲ፣ ወዲ ወዲ፣ መን ክሞተካ ብድሕሪኡ ማዚ ኮሚቱ። ስለዚ እቲ ኩናት ይፅየፍ ስለ ዘሎ ሚድያ ከዓ ካብቲ ህዝቢ ክወፅእ ይኽእልን ዝሐሸ ኩነታት ዘሎ ክፍጠር ይኽእል እዩ ዝብል እምበር እቲ ኩነታት ሕዚ ተዓቢጣ ጫፍ በፂሓ እያ ዘላ። ስለዚ እቶም ንንእሽተይ ድሓን ድሓን ምክንያታዊ ዝኾኑ ወግዕታት፣ ዘረባታት፣ ዜናታት ዝሰርሑ ነበሩ ጋዜጠኛታት ሕዚ ጥንቃቕ ክገብረሎም ማለት ኮይኑ። ሓዱሽቲ ሓለፍቲ እውን ዝሽወሙ ዘለዉ ነዘው ዝኒአ ንምትግባር እዩ። ምክንያቱም ገሊኦም ዜና ፅሒፎም ለይፈልጡ እዮም፣ ኣነ ይፈልጦም። ትኽክል። እቶም ሕዚ ሽዮም ዘለዉ ዜና ፅሒፎም ይፈልጡ ምስሩ። ግን እቲ ህዝቢ እቲ ዘሎ ኩነታት እቲ ዝመፅእ ዘሎ ሓደጋታት በዚ ልክዕ ተረዲእዎ እዩ ኢልና ማል ንኽእል ዶ? ኣብ ገለገለ ኣኼባታት እወ ንሕና ካብ ህዝቢ እንዲና ወፂና። እወ። ኣነ ካብ ህዝቢ፣ ንስኻ ካብ ህዝቢ ዘይተወደበ ስለ ዝኾነ ቀሊል እውን እኮ ኣይኮነን። ነበር ህወሓት እኮ ቀሊል ውድብ ክኾኑ ወዮም ህዚ ሰነፋት ሒዞምዎ ኮይኖም፣ ሰነፋት ለቑዛያት ሒዞምዎ ኮይኖም እዮም እኮ። እወ፣ ብጣዕሚ። ብኣፍሪካ ደረጃ ጠንካራ ፓርቲ እኮ እዩ። ነይሩ። ዝነበረ ፓርቲ እኮ እዩ። መልሓስ ንኣፍሪካውያን ዝነበረ ፓርቲ እኮ እዩ። ግን ኣብዞም ንሓዚ ዘለዉ ኣሕዋትና ወዲቑ፣ ንባዕሎም እውን ሒዞምዎ ወዲቖም። ኢሃፓ ተኮይና ፈሪሳ ተባሂሉ እዚ ታምራት ላይነ ናይ ቀደም ቀዳማይ ሚኒስትር እንታይ እዩ ዝበለ? ኢሃፓ ዋና መፍረሲኣ ብፍላይ ኣባላታ ኣፍቂርናያ ኢሉ። ኣባላታ ድሕሪ ኣፍቂርካያ እንታይ ማለት እዩ? ጌጋ ኣይረአየካ። ኣይረአየካ። ሕዚ ስታይ ኣብ ትግራይ ዕውር እዩ ኣጋጢማ እኒኦ። እኒኣ። እወ። ህወሓት እናፈረሰትስ የላን እኮ። ጉዳይ የለን፣ የለን። ዞባ የለን፣ ልክዕ ከም ዘላ ኮይኖም ሓደ ክልተ እንድሕር ዓውዓው ኢሎም ተናጊሮም ከም ዘላ ዝመስሎም ዝፍክሩ ዝብሉ እኮ እኒአው እዮም። ስለዚ እንታይ እዩ ኩለና ክንበራበር ኣለና። ውዕል ፕሪቶርያ ምስ ሻዕብያ ገበሩ ዶ ይብል? ኣይብልን። ውዕል ፕሪቶርያ ምስ መንግስቲ ኢትዮጵያ እኮ እዩ ዝብል። መንግስቲ ኢትዮጵያ ውዕል ፕሪቶርያ ይፍጽም ስለ ዘሎ እኮ እዩ ኣየር መንገድ ዝሰድድ፣ ባንክ ዝሰድድ፣ በጀት ዝለቅቕ። እዚ እኮ ውዕል ፕሪቶርያ ማለት እዚኦም እኮ እዮም። ትኽክል። ግን ኣብ ውዕል ፕሪቶርያ ለይተፈጸሙ ነገራት ዓበይቲ ለለን እዮም። ንኣብነት ተመዛበልቲ ኣብ ሰዓቶም ኣይኣተዩን ወይ ኣተዩን። ንምንታይ እዮም ኢልና ብሰላም ብዘተ ተመዛበልቲ ናብ ቦታኦም ክመልሱ ከዓ ንቃለስ። ይኾነ ንዓይ ደማ ሓለፋ መን ዳንኻ፣ ሻዕብያ ሒዘልካ ይመጽእ ኣለኹ እየ፣ ምስ ግብፂ ኮይና ከምዚ ይገብር ኣለኹ እየ እናበልካ ግን፣ ካብ ሰላም መንግስቲ ክፍጠር ኣይኽእልን። ኢትዮጵያ እንታይ ትሓትት ደኣ እሞ? ተመዛበሊ እውን ንኸይኣቲ ንዓዲ ውሽጢ ናይ ባዕሉ ዝኾነ ኮንትሪቢሽን ወይ ድማ ፃዕሪ ኣለዎ እዩ። ምክንያቱ ተመዛበሊ ተኣትዩ፣ መንግስቲ ፌደራል ካብተን ዝፈረመን ውዕሊ ተመዛበልቲ እውን ንምእታይ እውን ድዩ፣ ንዕኡ ስግኣት እዩ ዝብሉ ጅሆ እውን ኣለዉ ሒዞምዎ እዮም። እኮ እዮም እኒኡ። ነቲ እወ። ተመዛበሊ ማ ጅሆ ሒዞምዎ እዮም። መትሓጃ። መትሓጃ። መትሓጃ ሒዞምዎ እኒኡ ማለት እኮ ጅሆ ሒዞምዎ ማለት እኮ መትሓጃ ሒዞምዎ እዮም። እወ። እሳ እያ እታ ካርድ ንዓለም ግዛዕ ተልሲ። እንታይ ኮንኩም ኢኹም ሰላም ዘይትደልዩ? ንሕናማ ሰላም ንደሊ ኢና፣ ተመዛበልትና ኣይመለሰን እምበር ዝብል ጅሆ እዮም ሒዞምዎ ዘለዉ። ግን ተደጋጋሚ ንርኢ ኣለና ኢና። ኣነ እውን ክምለሰሎም እዞም ሰብ እዚኦም ትማሊ ኣሽሓት ሰራሕተኛ ቆፂሮም ዘንብሩ ዝነበሩ ሰባት እዮም። ሕዚ ኣብ 70 ካሬ ናብ ዝተፈላለዩ ወረዳታትን ተበቲኖም ትርኢ ተለኻ እኮ መሕዘኒ እዩ ብጣዕሚ። ብጣዕሚ ናብ መሕዘኒ። ዓዶም ክምለሱ ይኽእሉ ኣለዎም። ሓምሻይ ክረምቲ ሓሊፉስ ሻድሻይ ክረምቲ ይመፅእ ኣሎ። ሕዚ ፌደራል መንግስቲ ክገብሮ ዝግባእ ነገር ክገብር ኣለዎ እዩ ዝብል። ሕዚ እውን መሊኡ ገይሩ እዩ ኣይብልን። ዕንቅፋት ንሕወሓት ናይቲ ነበር ሕወሓት እውን ግን እኒአው እዮም። ግን ፌደራል መንግስቲ እውን እዚ ህዝቢ እዚ ህዝቡ እንድዩ ነቶም ተመዛበልቲ ቀዳምነት ሰብኣውነት ተቐዲሙ ግን ክመልሶም ክኽእል ኣለዎ። ኣይተ ጌታቸው ረዳ ተደጋጋሚ ይኸይድ ኣሎ፣ ምስኣቶም ይማኸር ኣሎ። እንዳ ሕወሓት ከምኣ ኣይገብሩን እኮ፣ ኣይዛተዩን። እሱ ኢልካ ሃበና እውን ተዛቲኻ ኢኻ ዝርከብ። እዚ ኩሉ ተዳሚኻ፣ እዚ ኩሉ ተቐታቲልካ ድማ ብሓደ ግዜ ኩሉ ስሙስ ክኾን ይኽእል እዩ። ብዘተ ኢኻ እኮ ተምፅኦ። ብዘተ ክገብርዎ ክኽእሉ ይግባእ ነይሩ። ግን፣ እዞም ሰብ እዚኦም፣ ሕዚ ሕዚ ኮይና ንሓስቦም ተልና ካብ ኩናት ወፃእ ክነብሩ ዝኽእሉ ስለ ዘይኮኑ እዮም። እምበር፣ ሕዚ ከመይ ቢልካ ምስ ሻዕብያ ክፀምድ እየ ትብል? ሻዕብያ ምስ መንግስቲ ኢትዮጵያ ተባኢሱ እኒኦ እኮ ኮሊፍካና እኮ ኢሉ። ትግራይ ተየጥፋእክዎም ተየወዳእክዎም ሲ ኮሊፍካና ናብ ፕሪቶርያ ከድካ ተፈራሪምካ እኮ እዩ ዝብል። እሞ እንታይ ከወድኡና ምስኡ ኮይኖም? ህዝቢ ግን በዚ ደረጃ በዚ ልክዕ ይርድኦ ኢልካ ትሓስብ ዶ? ማለት ግንዛበ ረኺቡ እዩ ኢልካ ትሓስብ ዶ? ብዙሕ ሰብ ይርድኦ ኣሎ እዩ ዝብል ግምት ኣለኒ። ግን እንታይ እዩ ሓደ ኣብ ትግራይ እኮ ሽግር እኒአና እዩ። እንታይ ካብ ደገ ንዝመፀ ፀላኢ ኢና ጀጋኑ እምበይ ልና ውሽጥና እርስ በርስና? ንደቅና ፀላእቲ እኮ ጀጋኑ ኣይኮናን። ትኽክል። 50 ዓመት ንሕወሓት ተቃዊሙ ሰልፊ ደመን ወፂኡ እዩ። እሞ ሕወሓት ዘይበደለት ዶ ኮይና? ድሓናዋ ሕማቕ ምስላ እኒአና ድኾነ ካበያ ለይትፈልጦ መልኣክሲ ትፈልጦ ሸይጣን እዩ። ሸይጣን ሸይጣን እዩ፣ መልኣክ መልኣክ እዩ። ግን ከምኡ ንብል እኮ ኢና ሓደ ሓደ ግዜ። ብጣዕሚ ሕማቕ እኮ እዩ እዚ ነገር እዚ። እዋ። ኣብ ፖለቲካ ዳ ለመፅኡ እዩ። ታቦ እዚኦምስ ሕማቓት እዮም እሞ ደቅና ዶ ኮይኑ ከምኡ ልበሃል የለ። እንድሕር ሕማቕ ኮይኑ ሕማቕ እዩ። ንሕማቕ ሲ ሓደ ሓደ ተረኽ ሲ ክንኣልዮም ዝግብኡ ተረኻት እዚ ተረኽ እዚ ክንኣልዮ ኣለና። ሓደ ሓዲኦም ግዛኣት ክንኣልዮም ክነወግዶም ልግበአና እዩ። ሸይጣን ሸይጣን ና ሸይጣን እዩ ዝሰርሕ። መልኣክ ከዓ መልኣክ እዩ። ና መልኣክ እዩ ዝሰርሕ። ስለዚ ካብ ያለይ ትፈልጥ ከምኡ እዩ። ትኽክል። ሰንትና ነስነሰ ካብ ዝመፀና ካሊእ መንግስቲ ሲ እቶም ና ባዕልና ቦምባ ይነስንሱና ኢልካ ዶ ደቂ ዓደ እዮም ትብል? ወላ ወዲ ዓድኻ ይኹን። ሰይጣን እዩ። እንድሕር ደቂ ዓድኻ ኮይኑ ደቅኻ ተጋድሎ ላበለ ለጥፈአልካ፣ ደቅኻ ካብ ትምህርቲ ለተኣጓጉለልካ፣ ደቅኻ ንሓፈሰ ናብ ውግእ ዘእትወልካ፣ ዕዳጋ ዝዓፀወካ፣ ምስ ካልኦት ኢትዮጵያውያን ከይትራኸብ፣ ኩሉ ነገር ዝዓፀወካ እንተኮይኑ እዚ ፀላኢኻ እዩ። ፀላእሲ ዘርኢ የብሉ እዩ። ድሓር ድማ ኣብ ትግራይ ኖርማሊ ብባህሊ ንናይ ባዕልና መንግስቲ ደፊርና፣ ናይ ምቅላስ፣ ናይ ምቅዋም እንትን ሽግር እኒአና እዩ። እዛ ነገር እዚኣ ኣቶም ኣብ ወፃኢ ዘለኹም ምሁራን ይኹን ኣብ ውሽጢ ዘለኹም ከመይ መፍትሒ ከም ነምፅእ እውን ክረአ ክኽእል ኣለዎ እምበይ፣ ዳሕናዋ ናይና እዮም እናበልካ ርእስና ደንካ ይኹን። ንሐዚ ኣስጋኢ ኣፍራሕ ዝገብሮ ነገር እንታይ እዩ? ኣብ ውሽጥና እውን ምክፍፋል እኒአ። ብጣዕሚ ማለት እዩ። ኣብ ታሪክና ዝገርም። ኣብ ታሪክና ተርእዮ ኣብ ታሪክ እውን ተርእዩ ይፈልጥ። እዚ ድማ ብጣዕሚ ሓደጋ እዩ። እዚ ሒዝና ዲና ናብ ተወሰኽቲ ፀገማት ንኣቲ ዘለና? ህዝብና ከመይ ገይሩ እዩ ክወሓስ ዝኽእል? ሓደ ተምሃርስ መፂኡ ክትግራይ ንቤተሰብ እዩ። ያው ሕዚ ከዓ ክግፈፍ ኢና፣ ከቃልሱና እዮም። እቲ ድሌት ስለ ዘየለ ይሃድም ኣሎ። ሙሉእ ትግራይ ኣዲስ ኣበባ እዩ እኒኦ። ምንም ጥያቄ የብሉ። ኣብ ዝተፈላለዩ ከባቢታት ተኸይድካ፣ ትግራዋይ እዩ እኒኦ። ትኽክል እዩ ኢለ። ካብ ኩናት ምህዳም ባህርያዊ እዩ፣ ሰብኛ እዩ። ማንም ክመውት ዝደሊ ሰብ የለ እና፣ መፂኡስ 10ይ ክፍሊ ኣመዝግብ ሌላትና ማለት እዩ። 10ይ ክፍሊ ትምህርቲ ከመዝግቦ ተለኹ ኣይምዝግብን ይመሃርን እኒ። ወሲደዮ። ርእይዎም እዞም ቆልዑ። ብሓቂ ለ ብዕድመ ለካ 3 ዓመት ኣብቲ ኩናት 3 ዓመት ትምህርቲ ተምሃሪ ዝቆልዓ። ኣነ እሱ ብፍጹም ረሲዐ እኒአኹ። ንምንታይ ክላስ ምስ ረእዮም ምስ ደቀቕቲ ኮይኖሞ ኣይመሃርን ምዚኦም ኢልኒ። 10ይ ክፍሊ እዩ፣ 10ይ ክፍሊ እዩ፣ 10ይ ክፍሊ ኻት። ኣነ 3 ዓመት እየ ተምሃርኩ ኢልኒ። ብዕድመ ትርእየኒ ዘለኺ ዋላ ብኩሉ ነገር ኣነ ዓብዪ እየ። ሞራሊ ኣብ ኣብያተ ትምህርቲ ትግራይ እውን እዚ ሽግር ፈጢሩ ዘሎ ሽግር ፈጢሩ ኣሎ። ኩናት እኮ ልዕሊ ህዝቢ ትግራይ ዝተጎድአ የለ። ብፍላይ እዚ ናይ ሕዚ ኩናት 17 ዓመት ቃልሲ ምስ ደርጊ ዝተገበረ ውግእ እኮ እቲ ብዕሊ ዝፍለጥ ማለት እዩ። ስዋኣት ዝበሃሉ እኮ 60,000 እዮም። ኣብ 17 ዓመት 60,000 እዩ። ሚልዮን ኢና እኮ ጠፊእና ኢና። ኣብ 2 ዓመት፣ ኣብ 17 ዓመት ግን 60,000 እዩ ዝብል ትመስል። ስለዚ እቲ ሕዚ እኒአናዮ ኩነታት፣ ኣነ እቲ ህዝቢ ይርድኦ ኣሎ እዩ፣ ግን እቲ ኣብቲ ኢሊት ከይኾን፣ ኣባና ከይኾን እዩ እቲ ሕማቕ፣ ኣብቲ ንፈልጥ ኢና ዝብል መሪሕና ትብል ከይኸውን እቲ ሕማቕ ዘሎ። ዋላ መራሕቲ ሃይማኖት። ዋ፣ ንሪኦም ኣለና እንዲና መራሕቲ ሃይማኖት ና ትግራይ። ኣብ ትግራይ እኮ ኣብ መቐለ ሰብ ይጭወ ኣይግነይ። ሰብ ይቕተል ቀታሊኡ ኣይግነይ። ብዛዕባ እዚ ብጭቕ ኢሎም ዘይፈልጡ ሰባትስ ንምንታይ ኢኹም ትዋግኡ ኢሎም ናብ መሬት ሓራ መሬት እኮ እዮም ዝመፁ። ዋ፣ ነቶም፣ ድሕሪ ሓቂ መራሒ ሃይማኖት ኮንካ እኮ ኩሎም ናይካ እኮ እዮም። እዚኦም መን እዮም ስም እቲ ጉጅለ፣ ኣብ መቐለ ዘሎ እቲ ጉጅለ እሱ፣ ጭንቕንቕ ትብሎ ተላ እኮ ሽማግለ ኮይኖም ዝመፁ። እዚኣ ከዓ ኩሉ ሰብ ፈሊጥዎ። ስለዚ ለመራሒ ሃይማኖት ስራሕ ማለት። ስለዚ እቲ ምምቃልሲ ኣብ ኩሉ ስለ ዘሎ እዩ እምበር ጠፊእዎ ይኸውንን። ኣዴታት ይናገራ ኣለዋ። ድሕሪ እዚ ደቅና ኣይንህብን። እኽልና ሂብናኩም፣ ደቅና ሂብናኩም፣ ደርሆና ሂብናኩም። እንታይ ቀሪብኩም ሕዚ ኸ? ዝብል ኣዴታት ኮን ይዋን ግን እዚ ፍቲ፣ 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 ፍቲ ተበታቲኑ ዘሎ ተቃውሞ ግን ውድብ ኢሉ ነገራዊ ሓይሊ ኣብ ምዃን ግን ሽግር ኣለዎ። ከምዚኣ ሽግር ክፍጠር ከዓ እቲ ጉጅለ ቀሊል እኮ ኣይኮነን። ይሰርሕ እዩ ዘሎ። ይሰርሕ እዩ። እንታይ ብከባቢ መቐልቃቐለካ። ኣብ ከባቢ ንማእኸላይ ዞባ ከይዱ እዞም ራያ እዚኦም ከጥፍኡኻ እዮም ይብል። በዚ ከይዱ እዞም ዓድዋ እዚኦም ከጥፍኡኻ እዮም ይብል። በትልየ ከይዱ ከምዚ ይገብሩኻ ይብል። ስለዚ ሰጋእ ይብል። ዋላ ናናማን ፍርሑ ሃልይዎ ወላ ይኹን ዋ ኢሉ ክሰግእ ባህርያዊ ይኸውን። ግን ቀልጢፉ ክፍታሕ ዝኽእል ነገር እዩ ይመስለኒ። ከምዚ ኢልካ ተጨናኒቕካ፣ ዝኽየድ ነገር ኣይኮነን። እቲ ህዝቢ ዋላ እቲ ሰራዊት፣ እቶም ሰራዊት ትግራይ እኮ እቶም ኣብዚ እኒኦም ትርእዮም መናእሰይ። እቲ መንእሰይ፣ ሕዚ ከምቲ ትሪኦ ኣለኻ ፋሕ ጭንግራሕ ኢሉ ካብ ስራሕ፣ ካብ ትምህርቲ፣ ካብ ዝተፈላለየ ኢኮኖሚያዊ ዋላ ፖለቲካዊ ዛዕባታት፣ ኣካብ ስኢኑ ተበታቲኑ እዩ እኒኦ መንእሰይ ትግራይ ዋላ ምሁር ትግራይ። እዚ፣ ብውድብ መልክዑ፣ ንኽቃለስ ከምዚ ዓይነት ሓሳባት ንኸራምድ ዝኾኖ ነገር ዝመርፆ ነገር ንባዕሉ ይረድአኒ እዩ ዝብሎ ነገር፣ ሒዙ ንኸራምድ እንታይ ዓይነት ስራሕቲ ክስራሕ ኣለዎ? ንዝክር ኢና ቅድሚ 2 ዓመት ክቡር ኣይተ ጌታቸው ረዳ ፕሬዚደንት ትግራይ ኣብ ዝነበሩሉ ግዜ ብጣዕሚ ሓያል ናይ ኣተሓሳስባ ለውጢ ሃም ልመፀ ማለት እዩ። እቲ ርድኢት እውን እቲ ናይ እቲ ጉጅለ ነገራት እውን እናተፈሸለ ዝመፀሉ ግዜ ይመስለኒ። ጋህዲ እውን ኣብቲ ቃልሲ እውን ስለ ዝነበረ እቲ ዝላለዮ እውን ስለ ንጌታቸው ዝነበረ ሓንቲ ዝፀልእሉ ምክንያት እኮ ፍልጥቲ እያ። ንጌታቸው ዝፀልእሉ ሲ መንግስትን ውድብን ዝበሃልስ ንፍለ፣ መንግስቲ መንግስቲ ኢና፣ ውድብ ውድብ ይኹን ኢሉ ካብ ስርቅን ጉሕለትን ስለ ዝፈላለዮም እኮ እዩ። ንሳ የለካ ኣለኹ። ዘይተገበረ ሓደ ዘይለመድዎ ዶ ኮይኑ ሳይነስ፣ ተራ ሳይነስ እኮ እዩ። ተራ ናይ ስነ ዜጋ ትምህርቲ እኮ እያ እዚኣ። መንግስትን ውድብን ይፈላለዩ። ተራ ናይ ታሽዓይ ን 10ይ ክፍሊ ናይ ስነ ዜጋ ሳይነስ እያ። ትኽክል። ድሓር ግን ኣጥፈእና ጌታቸው፣ ኣጥፈእና ጌታቸው ዝበሃል ኮይኖም ናብ ግን ዘይኾነ ኣትዮም። ብዙሓት መናእሰያት ግን ግንዛበ ፈጢሮም እዮም። እዋ። ንጌታቸው ዘይትኸውን ውድብ፣ ንጌታቸው ዘይትኸውን ትግራይ ንዓና ኣይትኸውንን ኣይትኸውንን። ዝብል ኣረዳድኣ እውን ፈጢሩ እዩ። ኩሎም ይኾኑ ከይትጋጊ ኣብቲ ጉጅለ ድሕረት ዘለዉ ኩሎም ገሊኦም ባይታ ስኢኖም እዮም ክመፁ ኣለሉ እዮም ናብዚ። እቶም ገሊኦም ተኸኒሎም ሓውሲ ኤርትራውነት እዮም። ሰለስተ ኣርባዕተ ሓሙሽተ ዝኾኑ። ከምኡ እውን ስለ ዝኾነ እዩ ሓዚሎም ንዘምፅዎም ጀጋኑ ባንዳ እናበሉ ንባዕሎም ግን ምስ ሻዕብያ ይፃመዱ። ባንዳ ማለት ናይ ዲክሽነሪ ትርጉማታ እያ። ሓደ ወዲ ዓዲ ምስ ካሊእ ዓዲ ኮይኑ ዓዱ ዝወግእ እዩ እኮ። ስለዚ መን እዩ ምስ ካሊእ ዓዲ ኮይኑ ዝዋጋእ ዘሎ? ንሳቶም እዮም ምስ ሻዕብያ ዝፀሉ ኣለዉ። ንኣብነት ናይ ኣብቲ ፌስቡክ ከምኡ ባንዳ ኮይኑ እንዳሞራ ገለ ይብሉ። ኣነ እኮ ናብ ዓደ እየ መፅአ ኣዲስ ኣበባ። ኣነ ነስመራ ዶ ከይደ እየ? ኣይከድኩን። ኣነ ኣብ ዓደ እየ እኒኹ እያ። ስለዚ እሶም እዮም ባንዳ። ባንዳ ማለት ጥረ ትርጉማ ኢትዮጵያዊ ኮይኑስ ወይ ኣሜሪካዊ ዋላ ይኹን። ኣሜሪካዊ ኮይኑስ ምስ ካልእ ወዲ ሓቢሩስ ካሊእ ዓዲ ኮይኑ ንኣሜሪካ ዝወግአ እዩ። እዚኣ ከዓ እሳቶም እዮም ዝገብርዋ ዘለዉ። ስለዚ ርእሰ ባንዳታት እዮም ንበሎም ማለት እዩ። እዚ ነገራት ተደጋጋሚ እዩ። ያው ኢኻ፣ ላው ኢኻ፣ ቪሸስ ሰርክል ስራሕ እዩ ዝመፅእና። በተለይ እዚ ኣገዛዝኣ እዚ መንእሰይ ኣብ ምትካእ፣ ሓድሽ ሓይሊ ኣብ ምፍጣር፣ ምሁር ኣብ ልጥቕምካ ልረብሓኻ ኣብ ምውዓል ብዙሕ ተርእዮ የብሉ እሞ፣ እዚ ንኸይድገም፣ እቲ ወንበር ሒዝካ እውን እዚ ናይ መወዳእታ በቃ ርስቲ ጌርካ ምንባር እውን እኒአ እዩ። እቲ እሱ ዘምፅኦ ፀገማት እውን ይመስለኒ። ናቲ ፕራግማቲክ ኮይንካ ዝተፈላለዩ ሓሳባት ለይምትእንጋድ ኣብቲ ውድብ እሱ ይረአ ይመስለኒ እሞ፣ ግዜ ንኩሉ በዓል ግዜ ኣለዎ። ሓቀይ መንእሰይ እቲ ወለዶ ክርከብ ክኽእል እኒኦ ዓዲ ኣምፂኦማ እዮም። ኣነ እኮ ሓደ ሓደ ግዜ ሰብ ታሪክ ኮይንካ ብታሪክ ለይምቕፃልካ እኮ ብጣዕሚ ይሓዝን ኣነ። መወዳእታ ኣፈፃፅምኡ እውን ፅቡቕ ክኸውን ክኽእል እኒአዎ። መእሰሪኡ ኣሕሚቖሞ እዮም። ክብራትን ክብራንን ተመልከትና፣ ምስ ጋዜጠኛ በዓል ብዙሕ ተመክሮ ዳሞራ ያሕያ ንገብሮ ዘለና ኣብ በዓል ዒድ ኣልፈጥር ኣጎዛጒዝና ንገብሮ ዘለና ወግዒ ትከታተሉ ከም ዘለኹም ተስፋ ገብር። ሕዚ እውን እናቐፀልና ኢና። ዳሞራ ያሕያ፣ ከተማ ውቕሮ ተወሊድኻ፣ ኣብኡ እውን ትምህርትኻ ከም ዝወዳእኻ ታሪክ ኣለኒ። ኣብ ብዙሓት ስራሕቲ እውን ነጢፍካ ኢኻ። በተለይ ውቕሮ እዳ ጥበብ እያ። መዓት ከየንቲ፣ መዓት ጸሓፍቲ ዝወፅሉ ከተማ እዩ። ከምኡ ድማ ሓውኻ እውን፣ ምዕባይ ሓውኻ ቡሽራ ያሕያ እውን ኣብቲ ከተማ ብጣዕሚ ዓብዪ ተፈላጥነት ለለዎ፣ ብጣዕሚ ተቐባልነት ለለዎ፣ ብዙሕ ነገራት ዝነጥፍ፣ ከምኡ ድማ ናይ ኣልነጃሺ ብዝብል መፅሓፍ ብትግርኛ ብኣምሓርኛ ዝፀሓፈ ዓብዪ ሓውኻ እውን ከም ዘለካ ይፈልጥ እየ። እቲ ናብ ጋዜጠኝነት ምእታይ፣ እቲ ናብ መፅሓፍ ምእታይ፣ መፅሓፍ እውን ፅሒፍካ ኢኻ፣ ዳሞራ፣ እስላማዊ ቅርስታት ዝብል፣ ናይ ሓውኻ ናብ ቡሽራ ያሕያ ኣሰር ተኸቲልካ ድዩ ወይስ ውቕሮ እዳ ጥበብ ስለ ዝኾነት ኢኻ ናብ ጥበብ ተሳሒብካ ጋዜጠኛ ኾንካ? ይመስለኒ ክልቲኡ እዩ። ኢንፋክት ኣነ ክጋደል ኢለ እየ ከይደ 82 ደርጊ ንምውዳቕ ንኸድ ተለና፣ እዘን ግጥምታት ንመኻኽር ስነበና፣ ኣብቶም ግጥሚ ትገጥሙ ተባሂልና ኢና ናብ ድምፂ ሽዑ እውን ኢኻ ተጋዲልካ ብደርጊ እውን? እዋ፣ ብደርጊ እውን ነይረ እየ። ድሓር እንታይ እንትኑ ግን፣ ብሽር ሓወይ ዓብዪ ሓወይ ናይ ገዛና እንድዩ። መብዛሕትኡ ግዜ ናይ ስድራና ዓብዪ ኣካቢ ሓውና እውን እዩ። ኣካቢ፣ ሓደ ሓደ ቆልዑ፣ ሓደ ሓደ ሰብ እኮ እኒኦ፣ ወላ ብዕድመ ንእሽቶ ኮይኑስ ኣካቢና ኩልኻ ይኾን። ተፈጥሮኣዊ ውህብትኡ። ተፈጥሮኣዊ ውህብትኡስ ኣካቢ እዩ እሱ። ሓደ ድማ ደፋር እዩ። ኣብ ዘበነ ገብረ ኣስራት እውን ይፍለጥ እዩ፣ ኣባይ ወልዱ እውን ይፍለጥ እዩ። ዋላ ሕዚ እውን ኣታ ትሕሙስና ኣለኹም ሓሙሽተ ሰባት ፈሊጥናኩም ኢና ኢሉ ኣኸባ ብድፍረት ተዛረበ እኮ እዩ። ስለዚ ጸሓፊ እውን እዩ፣ ሃይማኖተኛ እውን እዩ። ስለዚ ካብኡ እውን ዝወሰድክዎ ነገር ክህልየኒ ይኽእል እዩ። ክንድኡ እኳ ዝደፍረ ይመስለኒ። ኣነ እሱ ዕሩይ የብዝሖ እዩ እቲ ድፍረት። ሃይማኖተኛ እውን ስለ ዝኾነ ረቢ እዩ ዝቐትል፣ ረቢ እዩ ዝኣስር። እንድሕር እንድሕር ረቢ ወሲኑ ክእሰር እየ እዩ ዝብል። ፅቡቅ ግዛዕ እዩ ዘለዎ፣ ሚዛናዊ እዩ ከዓ። ስለዚ ተፀሓፋን እቲ ግዛዕን እቲ ድፍረትን ካብኡ ወሲደ ክኸውን ይኽእል እየ። ብስሩ ለውቕሮ ግን እንተለኺ እኮ ሕዚ ኣብርሃ መስካሉ እኒአው እዚ ምሳኹም ኢቲቪ፣ መምህር ይቁም ሃይለ እኒአው ኤፍኤም መቐለ ሓላፊ፣ ሓያል ገጣሚ እዩ፣ ሓያል ዜማ ደርፊ መውፅኢ እዮም። መምህር ግዛቸው ግርማይ፣ መዓት እምበር ብዙሓት እዮም። ንደሞዝ ሕሸ እኒአው መን እሞ ዘየለዎ። ንኣምሓርኛ ሰናይት ወላ ኣምሓርኛስ። ስለዚ ኪሮስ ኣለማዮስ ናይ ኩላህና እዩ። ናይ ኩላህና እዩ። ስለዚ እንታይ ኢና ንገብር? እቲ ከባቢና ከምኡና ተፈጥሮ ዋላ ህዝቢ እውን ኮ ከም ገለ ኢልኩም ሰላም ኮይኑ ናብ በዓል ተመፂኡ እኮ ኣብቲ እንዳቦ መላእኩ ዝበሃል ዘሎ ቤት ትምህርቲ ዘለዎም ግዛዓት እኮ ፅቡቕ ናይ ኪነት ተፈጥሮ እዩ። ስለዚ ኣነ እውን ከምኡ ስለ ዝኾንኩ ይመስለኒ። ድሓር ውቕሮ ፅቡቕነቱ እቲ ዕርክነት፣ እቲ ምሕዝነት፣ እቲ ናይ ሃይማኖት ምክባር፣ ናይ ሃይማኖት ምክባር ኢንፋክት ኣብ ኩሉ ኣብ ሕብረተሰብና ናይ ሃይማኖትና ምክባር ናይ ምክኣልን ሽግር ኣሎ ኣይንብልን፣ ኣነ ይብልን። ፅቡቕ እዩ። እንዲያም ከኣሊ እዩ። እቲ ዝበዝሕ ኦርቶዶክስ እንድዩ፣ ዳርጋ ልዕሊ 75 ካብ ሚእቲ እኮ ኦርቶዶክስ እዩ። ግን ሓደ ኮይንና ኢና ንኸድ። በዓልና የድምቑልና፣ በዓሎም ነድምቐሎም። መርዓና የድምቑልና፣ መርዕኦም ነድምቐሎም። ኣነ ናይ ጓለይ ትመርዕ ተለኹ ቅድሚ ዓሚ ብእግረ መንገዲ እየ ተለኹ እውን ኣቦ ሓጎ ኮይነ እየ፣ ኣልሓምዱሊላህ። ኣይተኣርጊ ግን። ኮይነ እንድየ ድሓር ካብቲ ናይ ሙስሊም ዳስ ና ክርስትያን ይዓቢ። ስለምንታይ? ኣነ ምስ ክርስትያን እዮም እዮም መብዛሕትኦም። ኣብቲ ናትካ መርዓ ማለት ኣብቲ ናይ እዎ፣ ኣብቲ ናይ ጓለይ። እሶም እዮም እዮም መሓዝተይ። ገሊኦም ረሲዕና፣ እታ ትኽክለኛ ፍቕሪ ረሲዕና እዩ፣ ቤዳ ሞራ ክፅውዐና ነይሩ እዩ ኢሎም ዝረሳዕክዎም እውን እዮም እኮ ዝመፁ። ስለዚ ከምኡ ዓይነት ኣሎ። እዚኣ ናብ ኩሉ ትግራይ ዘሎ እዩ፣ ግን ኣብ ውቕሮ ለለ ፍልይ ዝበለ ነገር ዘሎ ይመስል ኣብዚ ጉዳይ። ናብ ኩሉ ትግራይና እምበር ከምኡ እዩ። ስለዚ እዚኣ ተጠንቂቕና ንሓዛ። ሕዚ ዘሎ ጉጅለ እዚኣ ክብትና ይፅዕር ኣሎ እዩ። ናይዚ ጉጅለ እዚ ሚድያ ደደቢት እኮ እዩ ንፃድቃን ዲዲት ጌርኩም ዘይትቐትልዎ ዝብል። ስለዚ ጥንቃቐ ይደሊ እዩ። እቲ ህዝቢ ለባም ስለ ዝኾነ እዩ። ለባም ስለ ዝኾነ እዩ እቲ ሕብረተሰብና እምበር፣ እቲ ሕዚ ዝገብርዎ ዘለዉ እኮ ይቃትል እዩ። ግን ሕብረተሰብና ለባም እዩ፣ ሃይማኖተኛ እዩ። ግን ለባም እዩ፣ ሃይማኖተኛ ኢልካ ግን ሱቅ ክንብል ኢልና ክስራሕ ዝግብኦ ነገር ክስራሕ፣ ክሽርሸር ይኽእል እዩ። ሰብ እያ። እዋ፣ ክንቃወሞ ክንኽእል ኢና። ክንቃወሞ፣ ዋ፣ እዚኣ ገብ ክንብል ኣለና። ማለት ግን እቲ ኣብቲ ሕብረተሰብ ከምኡ ኮይኑ ግን ሓደ ሓደ ግዜ ኢለ ሓቂ ሓቁ ምንጋር ፅቡቅ እዩ። ዋላ ኣብቲ ሕብረተሰብና ከምኡ ይኹን ግን ፖለቲካና ግን ከኣሊ ይኾነ። ምክኣል የብሉ ፖለቲካና። የብሉ። ክርስትያን ስለ ዝኾንካ፣ እስላማይ ስለ ዝኾንካ ጥራሕ ይኾነ። እንድሕር ንእሽተይ ተቃዊምካዮ በሎ በሎ እዩ። በሎ በሎ። ባንዳ ኢኻ፣ ኣጥፋዮ እዩ። ግዛዕ ኢኻ፣ ኣጥፋዮ እዩ። እወ፣ ብቻ ከምኡ ዓይነት ናይ ዘይምክኣል ነገራት ኣለና እዩ ክዕረ ኣለዎ። ኣብቲ ሕብረተሰብ ግን መሰረታዊ ዝኾነ ፀገም ኣሎ ኢልና ኣይንኣምን። ዳሞራ፣ ከም ሓደ ጋዜጠኛ፣ ንፉዕ ጋዜጠኛ ኢኻ። በተለይ ኣብ ድምፂ ወያነ፣ ኣነ ኣብ ዝሰራሕኩሉ ግዜ ድምፂ ወያነ ገዛና እዩ፣ እዋ። ባይዘወይ ብዙሓት ጋዜጠኛታት ዘፍሪ እዩ፣ ፅቡቕ ትካል እዩ። ዋላ ሕዚ ካልእ መልክዕ ይሓዝ ማለት እዩ። እና ኣብኡ ፅቡቕ ስም ነይርካ፣ ከም ዳሞራ ኣንብቡ፣ ዜና ነንብብ ተለና፣ ዳሞራ የሕያ ዝበሃል ነይሩ፣ ከይበለ ዘንብብ። በቃ ሓደ ግዜ ሸምዲዱ ሪሄርስ ከይገበረ ይኣቲ፣ ሪሄርስ ግበራ እናበልና፣ ተምሳሌት ኢኻ ነይርካ እሞ፣ ሞያ ጋዜጠኝነት እዩ ንሕዝ ዘለኒ ስብእና ቀሪፁኒ ኢልካ ዶ ትሓስብ? እወ፣ ካብኡ እውን ክወፅእ እኮ ስለ ዘይደለኹ፣ ሕዚ ኣብኡ ተለኹ እውን እግረ መንገደይ፣ ዝኸበርኩም ተመልከትቲ፣ እዚ ጉዳይ ትመለከቱ ዘለኹም፣ ካብ ጋዜጠኝነት እውን ክወፅእ ስለ ዘይደለኹ፣ ትግራይ ቪዥነሪ ሚድያ ዝብል ሚድያ ኣጣይሽና ኢና። ኣብ ትሕቲ ትግራይ ቪዥነሪ ሚድያ ዳሞራ ሾው ዝብል ዓብዪ መድረኽ ጀሚርና ኣለና። ርኢኹምዎ ኢኹም፣ ዓበይቲ ሰበ ስልጣናት ምዝርራብ ጀሚርና ኣለና። እዚ መድረኽ እዚ መድረኽ ኩሎም ተጋሩ እዩ። ኩሉ ዓይነት ሓሳብ ዘለዎ። ኣብ ዳሞራ ሾው ባንዳ ኢኻ፣ ድሑር ኢኻ፣ ዕሱብ ኢኻ፣ ወዲ እከለ ኢኻ ዝበሃል የለይ። ጥራሕ ንትግራይ መፍትሒ ዝኸውን መዋፅኦ ዘለዎ ሓሳብ ዘለዎ ትግራዋይ ኩሉ ዝዛረበሉ መድረኽ ኣውፂእና ኣለና። ንኽእል ኢና ድማ። ክሳብ ሕዚ ናብ መንግስቲ ተቖፂርና ወይ ናብ ውድብ ተቖፂርና ኣብዚ በፂሕና ኣለና። ኣብዚ ንዘብፅሑኒ ኩሎም ሓለፍተተይ ፍረ ተስፋ ሚካኤል፣ ብርሃነ ኣባዲ፣ በርሀ ሃይለ፣ ኢብራሂም ሸኽ በዲን፣ ልጅ ኣብርሃ፣ ነብሲ መሓሮ ብርሃነ ፀጋይ፣ ናይ ድምፂ ካልኦት እዮም እዚኦም። እወ። ኣብዚ ንዘብፅሑኒ ዓበይቲ ብጣዕሚ ክብረት ይሃበለይ ብሽም ዒድ እየ ዝብል። ናይ ባዕልና ሚድያ ከዓ ከፊትና እኒና። ናይ ባዕለይ ሚድያ ከዓ ከፊተ ኣለኹ ዳሞራ ሾው። ስለዚ በዚ እውን ካሊእ ተኣምር ክንሰርሕ ኢና። ስለዚ ኣማራፂ ሚድያ ክህልየና እዩ ማለት እዩ። እያ። ብጣዕሚ ፅቡቅ። ሕዚ ኣብ ኣዲስ ኣበባ ኮንካ ኢኻ ትሰርሕ ኣለኻ፣ ብዙሓት ስራሕቲ እውን ከም ትሰርሕ ኣለኻ ይፈልጥ እየ ዳሞራ። ፅቡቅ መንገዲ እዩ ንዓኻ ጥራሕ ዘይኮነስ ከም ተጋሩ እውን ዝረብሕ ስራሕ ኢኻ ትሰርሕ። ምክንያቱ ናይ ሚድያ ምብዛሕ ለኣና ኣማራፂ ሓሳባት እዩ ዝፈጥረልና እሞ እቲ ኣዳሚፅኻ ኣይ ኣብ ዳሞራ እስኪ ባላንስ ክገብር ዝተዛረበ እስኪ ኣብቲ ከይደ እስኪ ከረጋግፅ ትብለሉ መድረኽ ኢኻ ትፈጥር ኣለኻ። ያው ፅቡቕ ሓሳብ እዩ። ኣብዚኣ ፌደራል መንግስቲ ክትመፅእ ከለኻ እስኪ ክትሓቱ ከለኹም ዝነበረኩም ተቐባልነት እንታይ ይመስል? ከምቲ ኣብቲ ትግራይ ኮይንካ ወይ ኣብኡ ዘለዉ ዘውግዕዎ ዘለዉ ድዩ ወይስ? ብጣዕሚ ብግልባጡ እዩ። እንዲያም ሕዚ ይኮነ ሕዚ ማ ነዊሕ ኢና። ድሕርቲ ኩናት ድሕርቲ ውዕል ፕሪቶርያ መጀመርያ ኣነ የማነ ገብረ ሚካኤል በዓል ፀገነት ማህደር ኮይና ናብ ቴሌቪዥን ኢትዮጵያ እውን ኮ መፂና ኢና። ኮሚቴ ዝጎዳደሉና ንትግራይ ዝጎዳደሉና ቅርሺ ግና ብጣዕሚ ዝገርም ኣብ ውግእ ዝነበርና ኣይንመስልን። ፅቡቅ እዮም ዝቕበሉኻ። ሕዚ እዚ ሽዑ ዝነበረ ኣካየዲ ስራሕ ናይ ኢቲቪ ፅቡቅ እዩ ተቐቢልና። ምክትል እዚ ናይ ቴክኒክ እዚ ካሜራታት እዚ ውሰዱ እዚ ውሰዱ እዚ ውሰዱ ዝበለና ኣብ ውግእ ዝነበርና ኣይንመስልን። ሓንቲ ጋዜጠኛ ኣላ ናይ ኣምሓርኛ ዜና መንበቢት ሮዛ ደንጊፃ ምስ ረአየትና በቃ ከም ገለ ኢልና ንነብሰይ ሽዑ እቶም ሰባት እምበኣር ኢልና ኣይረኸብኩም ናይ ትግርኛ ኣይረኸብናኩም እንዲያም ሽዑ ብጣዕሚ ከም ገለ ኮይና ኣብዚ ሻሂ ወላ ካልኦት ሚኒስትር መስሪያ ቤታት ኣትየን ምስ ዶክተር መከላከያ ሚኒስትር ነይሩ ዶክተር ኣብርሃም በላይ ብጣዕሚ ጠጠው ኢሉ ደገ ወፂኡ ከመይ ከም ዝተቐበለና ኣብ ውግእ ዝነበርና ይመስለን። ጅግና ከዓ ከምኣ እዩ። ኣነ ከምኣ እየ። ትዋጋእ ተለኻ ለይ ኣፀቢቅካ ኢኻ ትዋጋእ። ትዕረቕ ተለኻ ለይ ኣፀቢቅካ ኢኻ ትዕረቕ። ኣብዚ ናይ ሕዚ ናይዚ ጉጅለ እዚ ሸልከፍከፍ ለለ ነገር የለን። ጅግና እንድሕር ኮንካ ኣብ ውግእ እውን ጅግና ኢኻ፣ እንተተዓሪቕካ ከዓ ጅግና ኢኻ ትኸውን። ኣነ ሕዚ ምስ ዝኾነ ሰብ ምስ ዝኾነ በዓል ስልጣን ከም ልበይ እዩ ዘውግዕ። ወላ ብዛዕባ እቲ ውግእ ተረብ ነምፅእ ወላ ብዛዕባ ከምኡ እያ ክኸውን ዘለዎ። ተዓሪቕና እኔና እኮ ክንርስዕ እቲ ዝሓለፈ እዩ። ክንርስዕ ማለት እንታይ ማለት እዩ? ተሓታትነት ኣይህሉ ማለት ይኮነ። ላብ ኖርማላይዜሽን ክትምለስ ተኾንካማ እዞም ከምዚኦም ዝመሰሉ ነገራት ነገር። ስለዚ ኣነ ኣብ ፌደራል ዘሎ ተቐባልነት እንዲያም ኩሎም ይፈልጡኒ በዛ ስቤት ግዲኦም እንተ ሰበር ዜና እያልክ ነበርክ ምናምን እንዳተባሃልና ንቀላለድ ግዛዕ ድብልና። እንዲያም ኣነ ኤክስፔክትድ ዘይገመትክዎ ገርገሪስ ቅር ይብሎም ይኾን ግን ኢልና ዝኾነ ኔጌቲቭ ስምዒት ትብል ኢኻ። እወ። ግን ምንም ኣይኮኑን። ኣሸንባይ ዶ ስኻስ ንሕና ህዝቢ ትግራይ ተኸተለናስ ሰብ ተርእና ገለስ እንታይ ይሓስብ ኣሎ ትብል ኢኻ። ተረዲኻ እንዶ? ኣሸንባይ ዶ ስኻ ፅንፊ ረጊፅኻ ተውግዕ ነበርካ። ኣብ ፌደራል መንግስቲ ኮይንና እውን ንሰርሕ ነበርና። ክንደይ ተኣሽሙሎ እዩ እሞ እቲ ናይ ሰላም ጥቕምና እቲ ናይ ምርዳእ ሓድነት ጥቕሚ እዩ እዚ ዘርእየካ ማለት እዩ። ስለዚ ፅቡቅ ኢኹም ኢኹም። ዋላ ሓደ ሰብ እንደም እየ እኮ ምስ ጌታቸው ኣቢለ ምስ ገሊኦም ነውግዕ ብስራሕ እዚ ጎዲልና ኣባ እዚ ጎዲልና ኣባ ክንብል ንኽድ ሓደ ገርመኒ ባዕለይ። በቃ ተሰሓቕና ብዛዕባ እቲ ዝነበረ ኩነታት ኣውጊዕካ ገለስ ከምኡ እዩ ከዓ ክኸውን ዘለዎ። ጅግና ማለት እሳ እያ። ከምኡ ከምኡ እናበለ እዩ እቲ ሰላም እውን ዝዓሙቕ። በይ ኣብ ወረቐት ስለ ዝተፅሓፈ ሰላም ኢልካ እኮ ዝዓሙቕ ነገር የለን። ፅቡቕ። ዳሞራ ምሳኻ ነዊሕ ሰዓት እዩ ዘድሊ፣ ብዙሕ ምውጋዕ ይከኣል እዩ፣ ግን ሎማዓንቲ በዓል ስለ ዝኾነ ኣጎዛጒዝና እውን ህዝብና ዘለዎ ኩነታት ስለ ዝፍለጥ ስለ በዓል ስለ ደርፊ ወይ ስለ ታሽም ጥራሕ ኣውጊዕና ኣይንውፃእ ኢልና ኢና እቲ መልእኽቲ ኣሕሊፍና ንኸድ ዘለና እሞ ኣብ መወዳእታ ግን ህዝብና ሕዚ እውን ኣብ መቃራቕሮ እዩ እኒኦ። እዚ ኩላይ ዋጋ ከፊሉ፣ እዚ ኩላይ ደቁ ገቢሩ ሕዚ እውን ኣብ ሕቶ እዩ ዘሎ። ሕዚ እውን ሙሉእ ሰላም ኣይረኸበን ዘሎ እሞ እንታይ ክግበር ኣለዎ ኣብ መወዳእታ ትብል? ከምኡ ድማ ናይ እንኳዕ ኣብፀሐኩም መልእኽቲ እንተሊካ እውን ሃበለይ እሞ ክንዛዘም ማለት እዩ። እንታይ ክግበር ኣለዎ ዝብል ክሻብ ሕዚ እናገለፅናዮ መፂና። ኣነ ብዓቕመይ በታ ዘላትና እንታይ እዩ ጀሚርናዮ ዘለና ሰላም ክዓሙቕ ክኽእል ኣለዎ። ሰላም ዝዓሙቕ ድማ ብምቅራብ እዩ። መንዳንኻ መንዳንኻ ሕልፋይ ድማ ብምብህሃል ሰላም ይዓሙቕ እዩ። ብምቅራብ መፂኻ ብምዝታይ ድማ መሰልቸ እዩ ሰላም። ኣብ መንጎ ሓደ ሰብ ሻጥር ክገብረልካ ይኽእል። እሱ ስለ ተዛቲኻ ትፈትሖ፣ ተመሊስካ ድማ ናብኡ ትገብር ብምቅራብ። እንኳን ከምኡ ዓይነት እኳስ ኣይተዓዘብናሉ ዘለና። ስለዚ እታ ሰላም ክትዓሙቕ ተኮይና ምቅራብ ክደሊ እዩ። ኣነ ብውልቀይ ትግራዋይ ኢትዮጵያዊ እየ ኢለ እየ ዝኣምን። ረብሓ ህዝቢ ትግራይ ኣብ ኢትዮጵያ እዩ ዝረጋገፅ ኢለ እየ ዝኣምን። ኣነ እሱ እየ ዝኣምን። ተጋደልኩሉ ቀደም ለሱ እዩ። ፌደራል መንግስቲ እውን ኣብ ተመዛበልቲ ቀልጢፉ ኣብ ምምላስ ዘርእየን ዘሎን ድሕርሕር ድሕርሕር ማለት ኣብ ገሊአን ከይጎድኣና ነቲ ህዝቢ ከይጎድኦ ብጥንቃቐ ክሪኦ ክኽእል ኣለዎ። ብዙሓት ነገራት ብጥንቃቐ ይርኢ ከም ዘሎ ይፈልጥ እየ። ንኣብነት ናይ ፀለምቲ ውግእ ተልዒሉ ፌደራል መንግስቲ ተዝደሊ ዓው ዓው ቢሉ ወያነ ውግእ ከፊትለይ ኢሉ ሆሆ ተዘብላ ነይሩ ሕማቕ ኩነታት ነይሩ እኮ እዩ። ሱቕ ኢሉ ብዓቕሊ ምኻዱ ብዙሕ ትግራዋይ ተሓጒሱ እዩ። ተዘሓሒሉ እውን ቅድሚ ሕዚ ከምኡ እየ ነበርናያ። 2013 እኮ ሆሆ ኢና ንበሃል ኢና። ስለዚ እንታይ እዩ ናይ ልቢ ምዕባይ እዩ። እዞም ልቢ ምዕባይ እዚኦም ግን ብፍላይ ኣብ ተመዛበልቲ ይሕዝኑኻ እዮም። ሻድሻይ ክረምቲ ሕዚ ኣብ መዕቆቢ ስደተኛታት ክንሪኦም እዞም ሰብ እዚኦም መሕዘኒ እዩ። ስለዚ ፌደራል መንግስቲ ኣብዚ ጉዳይ እዚ ሓደ ነገር ክገብር ኣለዎ። ቀልጢፉ መሰረት ውዕል ፕሪቶርያ ይሕደጎም ዶ ነቶም ዳ ጉጅለ ዝበሃሉ ዶ ነቶም ዳ ህወሓት ወላ በቲ ናይ ቀደም ስሞም ምንም ይኹን ናብ ህዝቢ ባዕሉ ናብ ህዝቢ ይውረድ፣ ህዝቢ ይፀውዕ፣ ተወከልቲ ባዕሉ ኣብዚ ይፀውዕ። ኣብዚ ብዙሓት ተጋሩ ፖለቲካ ውድባት እኒእዎ እዮም። ምስኦም ኮይኑ ናብ ህዝቢ ይውረድ፣ ዋላ ንዕኦም ገዲፉ በይኑ ይውረድ። ኣብዚ ዘሎ ህዝቢ ነፀብራቕ እዩ። ወከልቲ ፀዊዑ የመያይጥ ኣብዚ። ግድን የኾነ ናይ ቀደም ሓያላት ስለ ዘለዎ ህወሓት ከምኡ ይመስሉ ከይህሉ ፌደራል። ኢንፋክት ካባይ ብላዕሊ ይግምግሞም እዩ፣ ግን ከምኡ የለውን ዝሰምዖም ሰብ የለን እቶም ሰባት። ስለዚ ኣብዚ ጉዳይ እዚ ትኹረት ክገብር ኣለዎ። ሓደ ሓደ ምስ ትግራይ ዝተተሓዙ ነገራት ቅልጥፍ ቅልጥፍ ኢልካ መብርሂ ኣብ ምሃብ እውን ዋላ ንባዕሉ እውን ፅቡቅ እዩ። መሊኡ ክሻብ ካብቲ ቂም ግዛዕ እንድሕንማ ቅልጥፍ ቅልጥፍ ኢልካ መልሲ። እወ እዚኣ ጌጋ ነይራትና፣ በዚኣ ዓሪና ኣለና። እዚኣ እኳ ባዕሎም እቶም ትግራይ እዮም በሊዖምዋ። በይ ልኢኽና ኢና፣ ከምዚ ጌርና ኢና ብዝብል ኣነ ዝኾነ ዴስክ ኣጣይሽካ ምምዕራይ ምግባሩ ዝሐሸ እዩ ዝመስለኒ። ብኣውርኡ ግን ትግራይ ሰላም እዩ ዘዋፀና፣ መድሕንና ሰላም እዩ። ሉዓላውነት ትግራይ ክንምልስ ኢና፣ ግን ብሰላምን ብዲፕሎማስን ብዘተን ኢና ንምልስ። ናይ ኩናት ወለዶ፣ ናይ መስዋእቲ ወለዶ ዝበሃል ቋንቋ ጠጠው ነብል በሃሊ እየ፣ ጠጠው ነብል። ሕዚ ዝመፅእ ወለዶ ደኣ ጣእታ እዩ። ናይ ቴክኖሎጂ ወለዶ፣ ናይ ሰላም ወለዶ፣ ናይ ምህዞ፣ ናይ ምዕባለ ወለዶ ንፍጠር፣ ናይ ሰላም ምዕራፍ ንፍጠር እየ ዝብል። ክንደይ ሰብ ኮይነ እኳ ክፅውዕ ኮይኑ ዒድ ኣልሙባረክ ማል ግን ሓደ ሰብ ግን ለይትሕደግኒ ኣፍልጡ እዩ። መርየም ሓቢብ ግን ኣይትርሳዕን ማለት እዩ። መን እያ? በዓልቲ ቤተይ፣ በዓልቲ ቤትካ። በዓልቲ ቤተይ ወይዘሮ መርየም ሓቢብ ካባይ ብላዕሊ ጅግና እያ፣ ወላ በረኻ ንሃለኹ። ዋ፣ እታ ሰበይቲ ጅግና እናተባሃልኩ ኮሪዐ እየ፣ ከይተዋርደኒ እያ ትብል። ብጣዕሚ ጅግና እያ። ስለዚ መርየመይ ዒድ ሙባረክ፣ እንኳዕ ንመበል 1447 ኣብፀሐኪ። ኣብ ውሽጥን ኣብ ወፃእን ዘለኹም ኩለኹም ሰዓብቲ ሃይማኖት እስልምና ድማ ዒድ ሙባረክ፣ ኩሉ ዓም ወኣንቱም ብኼር። የቐንየልና። የቐንየለይ። ኣነ እውን ጋሻይ ስለ ዝኾንካ ብስም ተመልከትቲ ቴሌቪዥን ኢትዮጵያ መደብ ቋንቋ ትግርኛ ኣዝየ ዘኽብረካ ጋዜጠኛ ዳሞራ ያሕያ ክብረት ይሃበለይ። የቐንየለይ። ሰናይ በዓል። ሽኩራን። ክቡራትን ክቡራንን ተመልከትና፣ ሓፂር ግዜ እኳ ተኾነ ግን ፅቡቕ ቁም ነገር ረኺብኩም ከም እትኾኑ ተስፋ ገብር። ደጊመ ንሰዓብቲ እምነት እስልምና እንኳዕ ንዒድ ኣልፈጥር መበል 1447 ዓመት ሂጅራ ኣብፀሐኩም ኣብፀሐና ክንብል ንፈቱ። ሰናይ በዓል።